ጭንቀትን መፍትሒውን ንምዃኑ ጭንቀት ማለት እንታይ ማለት እዩ መዓስን ብኸመይን ኣብ ምንታይ ኩነታትን ጭንቀት የጋጥመካ ብኸመይ ኣገባብ ክትፈትሖ ፈቲንካ ጭንቀት ዝኾነ ዘይንቡር ኩነታት ምስ ዝፍጠር ኣካልና ዝገብሮ ተፈጥሮኣዊ ግብረ መልሲ እዩ ኣካላትና ብዝከኣሎ ነቲ ዘጋጠመ ኩነታት ንኽገጥሞ ይዳሎ ብመጠኑ ጭንቀት ንኣካል የበራብርን ኣተሓሳስባና የማዕብልን ጭንቀት ግን ምስ ዝበዝሕን ካብ ቁጥጥርካ ንላዕሊ እንተኾይኑ ኣሉታዊ ሳዕቤናቱ ኣዝዩ ሓሳይን ሓደገኛን እዩ ጭንቀት ጻዕቂ ስራሕን ኣተሓሳስባን ዝጠልብ ንኣካልን ኣእምሮን ዝትንክፍ ከም ጥዕናዊ ጸገም ሕብረተሰብ ዝቁጸር ነዊሕ ግዜ ምስ ዝወስድ ድማ ሓደ ካብቶም ሓደገኛታት ሕማም ኮይኑ ይርአ ኣተኣላልያ ማለት ፍወሳ ጭንቀት ቅድሚ ምእላዩ ምሕሳብካ ጭንቀት እንታዩ ምፍላጡን ጭንቀትካ ኣብ መዓልታዊ ህይወትካ ምንካይ ምፍታንን ምልክታት ጭንቀት ምፍላጥን እንታይ ስጉምቲ ትወስድ ምፍላጥ እቲ መባእታ ደረጃ ምእላይ ወይ ምፍዋስ ጭንቀት እዩ ብድሕሪኡ ብመሰረት ኩነታትካን ዓይነት ጭንቀትን ተበጊስካ ንዓኻ ዝሰማማዕ ኣገባብ ጌርካ ጭንቀትካ ምእላይ እዩ ዝኸውን ገለ ካብ ምልክታት ጭንቀት ምስ እንፍትሽ ሓይልኻ ምድካም ተስፋ ምቁራጽ ሸውሃት ምግቢ ምጉዳል ወይ ምዕጻው ስርዓተ ምሕቃቕ ምግቢ ምስንኻል ብቐሊሉ ከም ተሓምም ይገብረካ ሕዱር ሕማማት ተማዕብል ወዘተ ጭንቀት ንኣካላትና ኣእምሮና ብምጉዳእ ብቓንዛን ጠባያትና ባህርያትና ብምቅያር ክንጸባረቕ ይኽእል ካልእ ካብ ዘርእዮ ምልክታት ኣተክሮ ንነገራት ይጎድል ናይ ምዝካር ክእለትካ ይንኪ ዝንቡዕ ውሳኔ ከም ትውስን ይገብር ኣሉታዊ ነገራት ትርእን ተሓስብን ስኩፍን ተጠራጠርን ይገብረካ ብኸመይ ምንጭ ጭንቀትና ነጉድልን ንቆጻጸርን ቅድሚ ሕጂ ዘጨንቁና ዝነበሩ ኣገባብ ኣሰራርሓን ወይ ኣነባብራን ደው ምባል ወይ ምቕያር ምስ ነፍስኻ ቀኒዕኻ ምልዛብ ትዕርፈሉን ትዛነየሉን መንገድታት ምንዳይ ቀዳምነታት ሰሪዕኻ ሓደ ብሓደ ስራሕካ ምስልሳል ግዜ ስራሕ ኣቋሪጽካ ክትዛነ ምፍታን ኣካላዊ ምንቅስቓስ ምዝውታር ብልብጥ ዝበለ ማይ ኣብ ግዜ ምሸት ምሕጻብ ናይ ዕረፍቲ ግዜ ወይ ናይ ምዝንጋዕ መደብ ምሕንጻጽ ምሩጽን ምኡዝን ጥዑይን ምግቢ ምዝውታር ቅልጡፍ ዝዳሎ ምግብታት ከም ጨው ቅብኣት ሽኮር ዝበዝሖ ዘይምውሳድ ኣብ መጋግባና ድማ ስሩዕ ክኸውን ይምረጽ እዚ ማለት ቁርሲ ምሳሕ ድራር እትንቡር ኮይኑ ኣብ መንጎ ፍረታትን ንኣሽቱ ከም ጣዕሞት ምምጋብ ዘለካ ናይ ስራሕ ይኹን ናብራ ጸቕጢ ናብ ንኣሽቱ ክፋላት መቒልካ ከከም ኣድላይነቱን ቀዳምነቱን ሰሪዕኻ ክትሰርሕ ወይ ክትነብሮ ምፍታን ሓደ ነገር ኣብ ሓደ ግዜ ምፍጻም ኣካልካን ኣእምሮኻን ካብ ማሕበራዊ ሜድያታት ናጻ ምግባር እዚ ማለት ማሕበራዊ ሜድያታት ጭንቀት ከምጽኡልካ ስለ ዝኽእሉ ንገለ ሰዓታት ካብዚኦም ናጻ ክትከውን ፈትን ቁሩብ ደቃይቕ ወሲድካ ካብ እንዳተጨነቕካ ምስራሕን ምንባርን
مس توجد انتاي سعبين كمزخل صحيفكا أسلاسلو لوام زلو دقاس مدقاس ازي اتقند ادلاين نأكلاتنا نأمرونان كاب دخيمو زوعللو زحدسلون زحيللون مسرح سلازغونه بستخاله متن اخل ساعات دقاس كم زدقاسكا مرغغات اخل ساعات زدقسب اتكرؤون ناي فترا كእለቱን ዝለዓለ ምዃኑ ክንዝክር ይግባእ አልኮላዊ መስተ ምውጋድ ብዙሓት ሰባት አልኮላዊ መስተ ብምውሳድ ጭንቀቶም ከጉድሉ ይፍትኑ እዮም እዚ ግን ጌጋን ኣብ ነዊሕ መጻኢ ንመላ ህይወትካን ስድራኻን ዝዕኑ እዩ መጽናዕታት ከም ዘረጋግጽዎ አልኮላዊ መስተ ናይ ጭንቀት ሆርሞናት ከም ዘማዕብልን ጭንቀት ከም ዝውስኽን እዩ ዘነጽር ጭንቀትካ ከይስዕርር ደው ንኸተብሎ ዝወሰንካሉ ምኽንያታት ጽሓፎ ኣብዚ እቲ ክትከስሮ ትኽእል እኳ እንተ ዘርዘርካዮ ግን ንቁኑዕ ውሳኔ ክሳብ ዝኾነ ክሕብነካን ክሕጉሰካን ምዃኑ ክንጽረልካ ይግባእ ባህርያዊ ለውጥን ከምኡውን ቅዲ ህይወትካ ምስትኽኻል እዚ ማለት ሰባት ከይብሉኒ እናበልካ ዝኾነ ስራሓት ትቕበል ወይ እውን ዘይተደልየ ንነብስኻ ወፂዕኻ ትኸይድ እንተ ነርካ ኣቋርጾ ግዜን ቦታን ፈሊኻ ዕላማኻ ከም ትወቅዕ መደባትካ ብኣገባብ ስርዓዮ ወልፍታትካ ኣመጋግባኻ ይዕሪ ግዜ ንነብስኻ ሃባ ሓገዝ ካብ ዓርከ መሓዙት ቤተሰብ ወይ ሰብ ሞያ ጥዕና ሕተት ጭንቀትካ ባዕልኻ ኣብ ዘይተኣልየሉ ደረጃ ምስ በጽሕካ ሓገዝ ካብ ተኣምኖም ዓርከ መሓዙት ተፍቅሮም ስድራ ቤትካ ካብኡ ሓሊፉ እውን ናብ ኣገልግሎት ጥዕና ብምኻድ ዘድሊ ሓገዝ ክትረክብ ንጥዕናኻን ንጥዕና ስድራ ቤትካን ሓጋዚ እዩ ዓርከ መሓዙትካ መሳርሕትኻ መማህርትኻ ወለድኻን ዝገብርዎ ልባውን ምድንጋጽን ምህምምነትን ንዓኻ ዓብዪ ዕጋበትን ሰናይ ስምዒትን ክፈጥረልካ ዘለዎ ዕድል ድማ ኣዝዩ ዓብዪ እዩ ስለዚ ሓገዝ ካብ ካልኦት ምሕታት ጠቓምን ኣገዳስን እዩ ምንቅስቓስ ኣካላት ኣብ እዋን ምንቅስቓስ ኣካላት ትንፋስናን ህርመት ልብናን ኣካላትና ኣየር ማለት ኦክሲጅን ብጽቡቕ ስለ ዝጥቀመሉ ብኡ መሰረት ዋሕዚ ደም ኣብ ኣካላትና ብጽቡቕ ስለ ዝሰርሕ ኣካላትና ጽቡቕ ይስምዖ ሓንጎልና ብእወንታዊ ይጽሎ ብኡ መሰረት ኤንዶርፊን ዝተባህለ ሆርሞን ብምምንጫው ጭንቀት ረሲዕና ሓጎስ ከም ዝስምዓና ይገብር ኣገደስ ነገራት ክንገብሮም ዘለና ኣብ እዋን ጽዑቕ ስራሕ ዓሚቕ ምስትንፋስ ኣቐዲምካ ነቲ ነገር ምሕሳቡን ምልምማዱን ካብቲ ህሞት ወፂኻ ክትሓስብ ምፍታን ናትካ ሕልማዊ ዓለም ኣምፂኻ ነቲ ኣጨናቒ ኩነታት ምድባስ ጊዜያዊ ወይ ሕማቕ ኣጋጣሚታት ዘስዕቦ ጭንቀት ምስ ዝርአ እወንታዊ ሕሰብ ንበይንኻ ከምዘይ የለኻን ከምዘይኮንካን ዘክር ኢድካ ፍጹም ኣይተሃብ ማሕበራዊ ርክብ ምምዕባል ጽምዋ ምስዓር ከምኡ ዘጋጠሞም ሰባት ተመክሮ ምልውዋጥ ተስፋ ዘስንቁ መጽሓፍቲ ምንባብ ህይወት ናታ መገዲ ከም ዘለዋ ፈሊጥካ ዘጋጠመ ምቕባሉን ናብ ረብሓታትካ ምቕያሩን